ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓንቲ ካብተን ውሩያት ስነ ጥበባውያን ሃገርና ዝኾነት ገጣሚት፣ ደራሲትን ኣላይትን ኣርያም ወልደኣብ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሲኔማ ሰመረ። ኣርያም ወልደኣብ ኣብ 1990 ኣብ ሳሕል ሂምቦል ኣብ ዝተባህለ ቦታ እያ ተወሊዳ። ጓል 1 ዓመት ምስ ኮነት ከኣ ናጽነት ስለ ዝመጸት ምስ ስድራኣ ኣብ ኣስመራ ኣብ ቃኘው ክቕመጡ ጀመሩ። ወለዳ ግን ኣርያም ብህጻና እንከላ ስለ ዝተፈላለዩ ከኣ ኣርያም ምስ ወላዲታ እያ ዓብያ። ካብ ቃኘው ናብ 35ኛ፣ ካብኡ ናብ ከባቢ ንያላ፣ ደሓር ከባቢ ዕዳጋ ዓርቢ ከኣ ገዛ ቀይሮም ተቐመጡ። ናይ ትምህርቲ ጉዕዞኣ ድማ ካብ መዋእለ ህጻናት ክሳብ ካልኣይ ክፍሊ ኣብ እንዳ መድሃኔ ኣለም ዝበሃል ናይ ግሊ ቤት ትምህርቲ ድሕሪ ምምሃር፣ ናይ መባእታ ደረጃ ኣብ ቤት ትምህርቲ ምራራ፣ ናይ ማእከላይ ደረጃ ኣብ ቤት ትምህርቲ ፍትሒ ኣኽርያ፣ ካልኣይ ደረጃ ከኣ ኣብ ቤት ትምህርቲ ኢስሃቅ ተወልደ መድህን ገዛ ከኒሻ ተማህረት። ምስ ኣባላት 20 ዙርያ ናብ ሳዋ ወሪዳ ከኣ ኣብ ቤት ትምህርቲ ዋርሳይ ይከኣሎ 12 ክፍሊ ተማሂራ ሃገራዊ ጉቡኣ ፈጸመት። ብድሕሪኡ ኣስመራ መጺኣ ኣብ ቤት ትምህርቲ ንግዲ ኣስመራ ላይብረሪ ኤንድ ኢንፎርሜሽን ሳይንስ ንዓመት ተማህረት። ኣብ 2014 ከኣ ናብ ትምህርቲ ብምምላስ ኣብ ስማፕ ቲያትሪካል ኣርት ተማሂራ ከኣ ብዲፕሎማ ተመረቐት። ካብ ብንእስነታ ዝንባለ ስነ ጥበብ ከም ዝነበራ እትገልጽ ኣርያም፣ ኣብ ሬድዮን ቴሌቪዥንን ጽሑፋት ብምቕራብ፣ ቀስ እናበለት ዓቕማ ብምድላብ፣ ናብ መጽሓፍን ምእላይን ፊልምን ግጥምታትን ሓጸርቲ ዛንታታትን ኣብ ምጽሓፍ፣ መጽሓፍ ኣብ ምድራስን እያ በጺሓ። ኣርያም ባዕላ ደሪሳ ባዕላ ዝኣለየታ ፊልም ይቕረ ንመን፣ ፊልም ዩኤል ኣብ ፈተነ፣ ኣርያም ዝጸሓፈታ፣ ፍሳየ ወርቅነ ዝኣለያ፣ መጽሓፍ ቅድሚ ቀዳማይ፣ እኩብ ሓጸርቲ ዛንታታትን ግጥምታትን ናብ ህዝቢ ኣቕሪባ። ኣርያም ወልደኣብ ኣብ ስነ ጥበባዊ መድረኻት ሓጸርቲ ዛንታታት ብምንባብ ኣብ ኤር ቲቪ ኣብ ዝቐርብ መደባት ስነ ጥበብ በቲ መሳጥን ምስቲ እተዘንትዎ ዛንታታት ክብለጠቕ እናበለ ዝኸይድ መሳጢ ቅኒትን እትመርጾም ቃላትን ኣብ ብዙሓት ተኸታተልቲ ናእዳ ዝረኸበት ፍትውቲ ስነ ጥበበኛ እያ። ዝያዳ ግን በቲ እተቕርቦ ዝነበረት ሓጸርቲ ዛንታታት እያ ትነኣድን ትምስገንን ነይራ። ኣርያም ነዚ ዘላቶ ናይ ስነ ጽሑፍ ዓቕማ ንኽትድልብ ኣብ ዝተፈላለየ እዋን ንስነ ጽሑፍ ኣመልኪታ ስልጠናታት ከም ዝወሰደት ትገልጽ። ኣርያም ኣብ 2007 ናብ ሳዋ ምስ ከደት ንሰለስተ ኣዋርሕ ናይ ስነ ጽሑፍ ስልጠና ወሲዳ ነይራ። እታ ቀንዲ ንዓይ በሪ ዝኸፈተትለይ ግን ብበዓል መለስ ንጉሰ፣ ግርማይ ኣብርሃምን ኢሳቕን ዝተዋህበት ናይ ኣርባዕተ ኣዋርሕ ስልጠና ስነ ጽሑፍ እያ። ኣብ 2010 እውን ብሓንቲ እንግሊዛዊት ኣጸሓሕፋ ፊልም ተማሂረ ነይረ ትብል። ኣርያም ኣብ ኤርትራ ኣሩ ሾው ዝብል ሰፊሕ መደብ ከተዳሉ ጀሚራ ስማ እኳ እንተገነነ፣ ብድሕሪኡ ግን ነዊሕ ከይጸንሐት እያ ናብ ስደት ኣምሪሓ። ኣብ 2016 ከኣ ናብ ኣሜሪካ ኣምርሐት። ኣብ ስደት ኮይና ከኣ ጽቡቕ ኣላ ዝሰመየታ ብተዋስኦ ዝተሰነየት ሓጻር ዛንታ ጸሓፈት። ኣርያም ነዛ ዛንታ ንኽትጽሕፍ ዝደረኻ ሰባት ብዛዕባ ምዕራባውያን ሃገራት ዘለዎም ኣመለኻኽታ ኣብ ነብሳ ዝረኣየቶ ምዃኑ እያ ትገልጽ። ኣብ ዓዲ እንከለኹ ብዛዕባ ኣሜሪካ ዝነበረኒ ትጽቢትን እቲ ክውንነትን በበይኑ ረኺበዮ። ብምባል እቶም ኣብ ኣፍሪቃ ይኹን ኣብ ዓዲ ዝርከቡ ሰባት እቶም ኣብ ደገ ዝርከቡ ጽቡቕ ናብራ ዝነብሩ ከም ዝመስሎም ትገልጽ። ኣርያም ኣብ ነብሳ ዘጋጠመ ንምግላጽ ከኣ ኣብ ኣሜሪካ ምስ ኣተወት ኣብ ወርሓ ብዙሕ ሰብ ንሓገዝ ከም ዝሓተታ ብምዝካር፣ ኣነ ገና ነቲ ዓዲ እውን ኣይተላለኽዎን ነይረ። ብሓፈሻ ቀስ እናበልኩ ነቲ ኣብዚ ዘሎ ገልጠምጠምን ክብደት ናብራን ምስ ረኣኽዎ ከተሓሳስበኒ ጀሚሩ። እታ ጽቡቕ ኣላ እትብል ዛንታ ኸኣ ብኸምዚያ ተጀሚራ ብምባል ንኣጀማምራ እታ ዛንታ ትገልጾ። ኣርያም ኣብዛ ዓዲ ብዙሓት ኤርትራውያን ንስድራ ቤቶም፣ ፈተውቶምን መቕርቦምን ክብሉ ከቢድ ዋጋ ክኸፍሉን ኣብ ዘይተደለየ ከቢድ ዕዳ ክኣትዉን ርእየ ትብል። እቲ ኣብ ወጻኢ ኾንካ ዝኽፈል ዋጋ ብፍላይ ኣብ ደቂ ኣንስትዮ ኸኣ ዝለዓለ ምዃኑ ኣርያም ትሕብር። እቲ ካብ ስድረን ትጽቢት ዝግበረለን ዋጋ ክኸፍላ ክብላ ዕድሚአን፣ ጽባቐአንን ኩሉ ነገርን ዘብለያ ኣሕዋትና ኣለዋና። ብቐረባ ዝፈልጦ ምስ ጥዕናን ዕዳን ዝተሓሓዝ ዛንታታት ኤርትራውያን ኣሕዋተይ ኣሎ። እዚታት ኩሉ እዩ ኸኣ ነታ ዛንታ ክጽሕፋ ኣገዲዱኒ ትብል። ኣብታ ዛንታ ኣርያም ነቲ ሓጺር ዛንታ ምስታ ዛንታ ዝሳነ ምከና ብምምራጽ እናንበበቶ እንከላ፣ ውሪት ኤርትራዊት ተዋሳኢት መረብ እስቲፋኖስ ከኣ ናይታ ኣብቲ ፊልም ዘላ ኣብ ወጻኢ እትነብር ገጸ ባህሪ ብምልባስያ ጎኒ ጎኒ እቲ ዛንታ ትዋሳእ። ኣርያም ነቲ ቅዲ ዝመረጸትሉ ምኽንያት ከተብርህ እንከላ፣ ቀደም ኣብ መድረኽ ወጽየ እናንበብኩዮም ሰባት ዝፈልጡኒ፣ ሓድሽ ነገር ክፍትን ኣለኒ ስለ ዝበልኩ እየ ኸኣ ነዚ ቅዲ እዚ ዘይፍትኖ ብምባል ሓሲበዮ። ሓድሽ ነገር ምፍታን ከኣ ደስ እዩ ዝብለኒ ትብል። ብዙሓት ኤርትራውያን ስነ ጥበባውያን ካብ ሃገሮም ወጻኢ ኣብ ስደት ከም ዝነብሩ ዝፍለጥ እኳ እንተኾነ፣ እንትርፎ እቶም ኣብ ኢትዮጵያ ኣብ ዩጋንዳ ዘለዉ ብተዛማዲ ገለ ስነ ጥበባዊ ፍርያት ከፍርዩ ዝረኣዩ፣ እቶም ዝበዝሑ ሞያ ብምቕያር እዮም ናብርኦም ዝመርሑ። እቲ ምኽንያት ኣርያም ክትገልጾ እንከላ፣ ንኣብነት ኣብዛ ኣብ ኣሜሪካ ካብ ሓንቲ ስቴት ናብ ካልእ ስቴት ጌሽካ ክትራኸብ ብዙሕ እዩ ዘኽፍለካ። መነባብሮ ኣሎ፣ ምግርጫው ናይ ባህሊ ኣሎ፣ ነቲ ኣብዚ ዘሎ ሲስተም ክትርዕሞ ኣለካ ብምባል ምስቲ ሰብ ንመዓልታዊ መነባብሮ ንምምላእ ጸደፍደፍ ዝብሎ ስነ ጥበባዊ ስርሓት ንምክያድ ኣዝዩ ከም ዝኸብድ እያ ትገልጽ። ኣርያም ወልደኣብ ኣብ ዓውዲ ፊልም ክሰርሕ ምስ ጀመረት፣ መጀመርታ ነታ ዩኤል ኣብ ፈተነ እትብል ፊልም እያ ደሪሳ። ብምቕጻል ንፊልም ይቕረ ንመን ባዕላ ጽሒፋ ባዕላ ኣለየታ። እዛ ፊልም ከም በዓል ሳሮን በረኸት፣ ሲራግ ሚካኤል፣ ስዒድ ኣንዋር፣ ዊንታ ገረዝጊሄርን ሃኒባል በለጾምን ዝኣመሰሉ ውሩያት ተዋሳእቲ ዝተዋስኡላን እያ። ኣብ መስከረም 2017 ኣብ ሲሊኮን ቫሊ ኣፍሪካን ኣብ ዝተኻየደ ናይ ፊልም ፌስቲቫል፣ ኣርያም ንይቕረ ንመን ንውድድር ስለ ዘቕረበታ፣ እታ ፊልም ኣብ ምድብ ትረኻዊ ፊልምታት ኣቺቭመንት ኢን ናሬቲቭ ፊልምስ ተሸሊማ። ኣብ 2020 እውን ነታ ፊልም ኣብ ሂውስተን ኢንተርናሽናል ፊልም ፌስቲቫል ኣወዳዲራታ ሲልቨር ሬሚ ኣዋርድ ከም ዝረኸበት ኣርያም ትዛረብ። ብዘይካዚ ኣብ ኣሜሪካ ዘላ ማሕበር ውመን ኦፍ ከለር ናይ ዓለም ደቂ ኣንስትዮ ሰራሕቲ ፊልም ኣባል ብምዃን ብመንገዲ እቲ ማሕበር ብዝመጸ ዕድመ ቤስት ፊልም ዳይሬክትድ ባይ ውመንስ ኦፍ ከለር ኣብ ዝብል ተወዳዲራ ብመንገዲ ይቕረ ንመን ምስ ካልኣይታ ክትዕወት ክኢላ። ኣብዚ ውድድር ምዕዋተይ የሐጉሰኒ። ብውልቀይ ኣይኮንኩን ተዓዊተ፣ ንሃገረይ ወኪለየ ተወዳዲረ ትብል ኣርያም። ኣርያም ኤርትራዊ መበቆል ዘለዎ ድርሰት ብምሓዝ ዓለም ለኻዊ ጽልዋ ዘለዎ ስራሕ ንኽሰርሕ ኣብ ጻዕሪ ከም ዘላ ብምሕባር፣ ብፍላይ ብሓፈሻ ንኣፍሪቃውያን ዝውክል ስራሕ ክሰርሕ እዩ ሓሳበይ ትብል። ኣርያም ወልደኣብ እኩብ ሓጸርቲ ዛንታታትን ግጥምታትን ዝሓዘት ቅድሚ ቀዳማይ ዝሰመየታ መጽሓፍ እውን ናብ ህዝቢ ዘርጊሓ እያ። ነቲ ዝሃበቶ ኣርእስቲ ኣመልኪታ ኸኣ፣ ኣነ ንዕላማ ናይቲ ናጽነት ንምምጻእ ዝተኸፈለ ከቢድ ዋጋ ቀዳማይ ጥራይ ኢለ ክገልጾ ነብሰይ ኣይገብረለይን፣ ልዕሊኡ እዩ። ህይወትካ፣ ስድራኻ፣ ሓዳርካ፣ ዕድልካ ገዲፍካ እዩ ተፈጺሙ። ነዚ እሞ ከመይ ኢለየ ቀዳማይ ጥራይ ኢለ ክገልጾ ብምባል እየ ቅድሚ ቀዳማይ ኢለዮ ትብል። መጽሓፍ ቅድሚ ቀዳማይ ኣብ ኢድ ኩሎም ደለይታ ከም ዘይበጽሐት እትገልጽ ኣርያም፣ እቲ ጸገም ኣብ ሃገርና ባዕልኻ ትጽሕፍ፣ ባዕልኻ ትሕትም፣ ባዕልኻ ትዝርግሕ ስለ ዝኾነ፣ እወ ከምቲ ዝድለ ኣብ ኢድ ኩሉ ደላይኣ ኣይበጽሐትን ኣላ ትብል። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ በቶም ካልኦት መደባትና ክትዘናግዑ ሰናይ ምንዮትና እዩ። ብተወሳኺ ናይ ትደልይዎ ህቡብ ስነ ጥበባዊ ታሪኽ ህይወት ከነቕርበልኩም ድልዋት ኢና እሞ፣ ኣብ ኮመንት ክትጽሕፉልና ንላቦ። ክቡራት ተኸታተልትና፣ ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና፣ ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕትን ትሕዝቶታት ክሳብ እንራኸብ፣ ሰላም፣ ጥዕናን ራህዋን ንኹልና ሰሰናዩ። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።